ሓደ ምሸትሲ፣ ኣስመራ ቢራ ምስ ሓንቲ ዝኾነት ጋንታ ክዝክራ ኣይክእልን እየ፣ ንጻወት ኔርና። ምስ ኣልታሕሪር ድዩ? እወ፣ ምስ ኣልታሕሪር ንጻወት ኔርና። ሕጂ እቲ ዝነበረ ማእኸላይ ዳኛሲ፣ ብዙሕ ይዘርየና ነይሩ። ሕጂ ኣነ ኸዓ ሓለቓ ጋንታ ስለ ዝነበርኩ ነቲ ዳኛ፣ ብኣገባብ ይዛረቦ ነይረ። ሕጂ፣ የናስ ኢሳቕ ዝበሃል ናህና ተጻዋታይ ነይሩ። ኣብ ተቐያሪ ወንበር እዩ ነይሩ። ሕጂ ኣሰልጣኒና እቶ ኢልዎ፣ እቲ ራብዓይ ዳኛ ክቕይሮ ኢሉ ናብቲ ቅድሚት ምስ ወሰዶ፣ ኣብቲ ከባቢ ናይ መእተዊ ኣብኡ ሕጂ ሓንቲ በደል ይዕምጸና ንዓና እቲ ዳኛ ማለት እዩ። ሕጂ ኣነ ከም ሓለቓ ጋንታ መጠን፣ "ስማዕ እንዶ እንታይ ኢና ጌርናካ? ንዓናስ ኣይትሓስበልናን ኢኻ፣ ደም እኳ ኢና ንርህጽ ዘለና ንሕና። ስለዚ ስለምንታይ ተደጋጋሚ ትዕምጸና ኣለኻ?" ኢለ ኣነ ኣምሪረ እንዳተዛረብክዎ፣ የናስ ከኣ ክኣቱ በቲ ራብዓይ ዳኛ ኣብኡ ተቐሪቡ ኣሎ ማለት እዩ። ሽዑ ኣብኡ ኮይኑ ማለት እዩ፣ ቀረባ እዩ ነይሩ እቲ ፍጻሜ። "ባቸ፣ ባቸ፣ ባቸ፣ ግደፎ እንዶ፣ ግደፎ ደሓን፣ ነዚ ዳኛ እዚ ግደፎ ደሓን፣ ግደፎ፣ ግደፎ ደሓን" እብሎ ኣሎ። ገና ኣብ ደገ እዩ ዘሎ እኮ ኣይኣተወን። "ግደፎ ደሓን፣ ግደፎ፣ ግደፎ፣ ኮነ ኢሉ ግደፎ ጥራይ" ይብላ ኣሎ። እቲ ዳኛ ከኣ ዋእ ኢሉ ኣውጽእ ኣቢሉ ከይኣተወ ከሎ፣ ሬድ ካርድ ከይኣተወ ከሎ፣ ቀይሕ ተሃቦ። "ዋእ፣ ከይኣተኹ? እንታይ ገይረ? ከይኣተኹ?" ከይኣተኻ እውን እኮ ስለ ዝፍቀድ ክትቅጻዕ ኪድ ጥራይ ኪድ ኪድ ኢሉ ዳኛ ኣብኡ ከሎ ሓሙሽተ እንደገና። እዚኣ ፍጻሜ እዚኣ ኣብ ጋንታና ኣጋጢማትኒ።